ኣብ ኢትዮጵያ ክልል ሃረር ንኣስታት 12 ዓመታት ቆልዓ ንኽረኽቡ ክፍትኑ ዝጸንሑ ሰብ ሓዳር ቅድሚ ሕጂ ሳሕቲ ብዝርአ መልክዕ እታ ኣደ ኣብ ሓደ እዋን 5 መናቱ ቆልዑ ተገላጊላ ምህላዋ ተገሊጹ። እዛ 5 ቆልዑ ብሓንሳብ ተገላጊላ ዘላ ኣብ ክልል ሃረር ኢትዮጵያ እትነብር በድሪያ ኣደም ንሳን በዓልቲ ቤታን ንኣስታት 12 ዓመታት ቆልዓ ክረኽቡ ክፍትኑ ከም ዝጸንሑ ክትገልጽ እንከላ ብሓንሳብ 5 ቆልዓ ምርካቦም ድማ ኣዝዮም ሕጉሳት ምህላዎም ገሊጻ። እታ ጓል 35 ዓመት ኣደ ኮይና ዘላ በድሪያ ኣደም 4 ኣወዳትን ሓንቲ ጓልን ዝተገላገለት ኮይና ኩሎም ኣብ ሙሉእ ጥዕና ከም ዘለውን ኣብ ስፔሻላይዝድ ሆስፒታል ህይወት ፋና ከም ዝወለደትን ሓቢራ እያ ዘላ። ንሳብ ዘረባ ቀፂላ ሓጎሰይ ብቓላት ክገልጾ ኣይክእልን እየ ክትብል እንከላ 12 ዓመታት ድማ ውላድ ክረኽቡ ክጽዕሩ ከም ዝጸንሑ እያ ተዛሪባ። ዳይሬክተር እቲ ንሳ ተገላጊላትሉ ዘላ ሆስፒታል ዝኾነ ዶክተር መሐመድ ኑር ዓብዱላሂ እታ ኣደን ዕሸላትን ኣብቲ ሆስፒታል ኣብ ትሕቲ ሕክምናዊ ክንክን ከም ዝጸንሑ ይገሊጹ። እቶም ዕሸላት ካብ 1.3 ክሳብ 1.4 ኪሎ ግራም ክብደት ከም ዘለዎም እውን ሓቢሩ ኣሎ። ንሱ ኣብ ዝሃቦ መግለጺ መብዛሕትኡ ግዜ ልዕሊ 1 ኪሎ ዝምዘኑ ዕሻላት ናይ ምድሓንን ጥዑይ ዕብየት ዕድሎምን ልዑል እዩ ክብል ተዛሪቡ። እቲ ሓኪም ቀጺሉ በድሪያ ኣደም በቲ IVF ተባሂሉ ዝፍለጥ ዘርኢ ብሕክምናዊ መንገዲ ንእንቃቑሖ ከም ጫጭሕ ዝግበረሉ መስርሕ ከም ዘይጠነሰትን ጥንሳ ድማ ብተፈጥራዊ መንገዲ ዘጋጠመ ከም ዝነበረን እዚ ኸኣ ድሕሪ 12 ዓመታት ምግጣሙ ነታ ስድራቤት ልዑል ሓጎስ ፈጢርላ ምህላውን ይገሊጹ። ብደረጃ ዓለም ብተፈጥራዊ መንገዲ ኣብ ሓደ እዋን 5 ቆልዑ ናይ መውላድ ዕድል ካብ 55 ሚልዮን ህዝቢ ኣብ ሓደ ሰብ ጥራይ ከጋጥም ተኽእሎ ዘለዎ። እዚ ኸኣ እቲ ተኽእሎ ኣመና ጸቢብ እዩ ዝገብሮ። እዛ ኢትዮጵያዊት ኣደ ኣብ ግዜ ጥንሳ ስሩዕ ሕክምናዊ ክንክን ክግበረላ ከም ጸንሕን ካብ ሓደ ንላዕሊ ቆልዓ ከም ዝጠነሰት ድማ ቀዲሙ ተሓቢርዋ ከም ዝነበረን ኣብ ግዜ ሕርሲ ኸኣ ብሰሉስ ምሸት ብመጥባሕቲ ከም ዝተገላገለት እዩ ተገሊጹ ዝርከብ። እዛ ኣደ ኣብ መጀመርታ 4 ዕሸላት ጠኒሳ ከም ዘላ ተነጊርዋ እኳ እንተነበረ ምስ ወለደት ግን ኣቐዲሙ ኣብ መርመራታት ዘይረኣይዎ ሓደ ተወሳኺ ከም ጸንሐትን 5 ቆልዑ ከም ዝተገላገለትን እዩ ተሓቢሩ። ንሳ ኣብ ዝሃበቶ ቃል ንሓደ ቆልዓ ጥራይ ጸሎት ዝገብር ነይረ ኣምላኽ ድማ 5 ሂብኒ ክትብል ኣመና ሕጉስቲ ከም ዘላ ዝተዛረበት። እዛ ምስ ሰብኣያ ንኽትወልድ ን12 ዓመታት ክትፍትን ጸንሐት በድሪያ ኣደም በዓል ቤታ ኣቐዲሙ ካብ ካልእ ሓዳር ቆልዓ ከም ዝነበሮን ምስኦም ክነብር ከም ጸንሐን እውን ገሊጻላ። ንሳ ብዛዕባ ንነዊሕ እዋን ከይወለደት ምጽንሓ ዝነበራ ኩነታት ክትዛረብ እንከላ ድማ በዓል ቤታ እቲ ካብ ካልእ ሓዳር ዝወለደ ቆልዓ ምስኦም ይነብር ብምዃኑ ኣይወለድኩን ኢላ ክጭነቕ ከም ዘይብላ ይመኽራ ከም ዝነበረን እንተኾነ ግን ኣብታ ትነብረላ ንእሽተይ ቆሻት ከም ዘይትወለድ ይዝረበላ ብምንባሩ ብስነ ኣእምሮኣውን ስምዒታውን መንገዲ ትሳቐ ምንባራ ብምግላጽ ዝሓለፉ 12 ዓመታት ብውሽጣ እንዳተቐንዘወት ከም ዝሕለፈቶን ብደጊኣ ድማ ካልእ ክትመስል ተሓብኦ ከም ዝነበረትን መዓልታዊ ድማ ውላድ ክትረክብ ትጸልህ ምንባራን እዩ ተዛሪባ። ኣብ መንጎ ሱዳንን ኢትዮጵያን ተፈጢሩ ዘሎ ዲፕሎማስያዊ ወጥሪ እናገደደ ኣብ ዝመጻሉ ዘሎ ግዜ ብፍላይ ድማ ሱዳን ካብ ኢትዮጵያ ዝተበገሳ ሰብ ኣልቦ ነፈርቲ ማዕርፎ ነፈርቲ ካርቱም ኣጥቂዕን ካብ እትብል ንድሓር ኣብዚ እዋን ኣብቲ ምስ ኢትዮጵያ ዘዳወባ ከባቢታት ሓደሽቲ ሰራዊት ከተዋፍርን ፀረ ነፈርቲ ዝኾነ ናይ ኣየር ስርዓታት ምክልኻል ኣብ ዶባት ኢትዮጵያ ከተዋፍር ጀሚራ ምህላዋ ተሓቢሩ። እቲ ሱዳን ሕጂ ፀረ ነፈርቲ ዝኾነ ኣጽዋራትን ሓደሽቲ ሰራዊትን ተዋፍረሉ ዘላ ምስ ኢትዮጵያ ዘለዋ ዶባት ወጋንታ ምስ ናይ ኢትዮጵያ ቤንሻንጉል ጉሙዝ እትዳወብ ዞባ ሰሜናዊ ኒል ናይ ሱዳን ምዃኑ እውን ተገሊጹ። ብጀካዚ እውን ብወገን ምብራቕ ኣብ ዞባ ገዳርፍ ኣብቲ ኣልፋሸቓ ዝበሃል ምስ ኢትዮጵያ ናይ ይብፅሓኒ ክርክር ዘለዎ ምስ ክልል ኣምሓራ ዝዳወብ ከባቢታት እውን ሓደሽቲ ሰራዊትን ስርዓታት ምክልኻል ዝኾነ ኣጽዋራትን ኣዋፊራ ምህላዋ ተሓቢሩ። ወብቃል ሰራዊት ሱዳን ሜጀር ጀነራል ዛፍር ዑመር ንብሉምበርግ ኣብ ዝሃቦ ሓበሬታ ሓድሽ ምንቅስቓሳት ንገብር ኣለና ብምባል ኣብቲ ምስ ኢትዮጵያ ዘዳወብ ከባቢታት ህላወ ሰራዊት ሱዳን ንምዝያድ ይሰርሑ ምህላዎም እውን ሓቢሩ ኣሎ። ብጀካ ብሉምበርግ ሱዳን ትሪቢዮን እትበሃል ናይ ሱዳን ማዕከን ዜና ብወገና ሰራዊት ሱዳን ብወገን ገዳርፍ ምስ ክልል ኣምሓራ ናይ ኢትዮጵያ ኣብ ዘዳወብ ከባቢታት ኣብ ምብራቕ ገላባት፣ ባሶንዳ ከምኡ ድማ ዓብይን ንእሽተይን ኣልፋሸቓ ሓድሽ ሰራዊትን ስርዓታት ምክልኻል ኣጽዋርን ኣዋፊሩ ምህላው ገሊጻላ።
መንግስቲ ፌደራል ኢትዮጵያ ጊዜያዊ ፕሬዝደንት ክልል ትግራይ ኮይኑ ነተወሰኸ ዓመት ክቕፅል ዘመነ ስልጣኑ ዝተናውሓሉ ሌተናንት ጀነራል ታደሰ ወረደ ኣብታ ክልል ዝረአ ዘሎ ፖለቲካዊ ወጥሪ እናገደደ ብዝምልከት መጠንቀቕታ ሂቦ ኣቐዲሙ ብዶክተር ደብረጽዮን ገብረ ሚካኤል ዝተፀውዐ ኣኼባ ካቢነ ሚኒስተራት መጀመርያ ሓደገኛን ኣዕናውን ምዕራፍ ክብል ገሊፅዎ ብሽም ከይጠቐሰ ኸኣ እዚ ጉጅለ ምምሕዳራዊ ስልጣን ብሓይሊ ንምምንዛዕ ይፍትን ኣሎ ክብል እውን ቀሲሱ كم زفلت أبز حلفة قرار معلتات حوحات نتيق قدمي كوينات زنبرة زتمرت بايتو نابوتو بمملاس دكتور دبرتسيون ገብረ ሚካኤል ፕሬዝዳንት ምሕዳር ክልል ትግራይ ገይሩ መሪጽ ወዮ ጀነራል ታደሰ ሂቡ ኣብ ዘሎ ግብረ መልሲ ድማ ተደጋጋሚ ጻውዒታት ዘተን ምርዳእን ዕሽሽ ከም ዝተባሃለ ከጠንቅቆን ከሎ እቲ ጌጋ ኢሉ ዝገለጸ ሰፊሕ ቀሉላው ከበገስ ከም ዝኽእል እውን ኣጠንቂቑ ካብ ጌጋ ዝተወልደ ሓደገኛ ኣሰራርሓ ስጉምቲ ሮይ ቀሉላው ከምጽእ ምዃኑ ኣብ መግለጺኡ ክዛረብን ከሎ ዕቤት ናይቲ ሓደጋ ንምርዳእ ድማ ኣብ ምምኻርን ምርዳእን ንምውፋርን ብተደጋጋሚ ጻውዒት ከም ዝተገብረ ወሲኹ ገሊጹ ይኹን እምበር እቲ ኣብ ቀረባ እዋን ተመሪጸ ኣለኹ ኢሉ ዝኣወጀ ኣካል ነዞም ጻውዒታት ዕሽሽ ኢልዎም ይድሕሪ ምባል ኣብ ትሕቲ ጽኑዕ ሓለዋ ሰራዊት ኣብ ውሽጢ ኣዳራሽ ካቢነ ሚኒስተራት ጊዜያዊ ምሕዳር ክልል ትግራይ ኣኼባ ካቢነ ሚኒስተራት ጀሚርና ኣለና ዝብል ስእላዊ ሓበሬታውን ከም ዘውፅአ ገሊጹ ይዝርከብ ንሱ ቀፂሉ እዚ ሕጋዊ ተግባር ስዒቡ ኣብ ህዝቢ ትግራይ ዝወርድ ዝኾነ ይኹን ኩሉ መድያዊ ዕንወትን ሓደጋን ሓላፍነት ኣብቲ ስልጣነት ምምሕዳር ብሓይሊ ክሕዝፍትን ዘሎ ኣካል ጥራሒ ዝወርድ ኢሉ كم زفلت أتي بدرو بدكتور دبرتسيون ገብረ ሚካኤል ዝምራሕ ካቢነ ሚኒስተራት ኣኼባ ገይሩ ዘሎ ኮይኑ ቀዳማይ ኣኼባ ካቢነ ሚኒስተራት ትግራይ ከም ዝገበረ ድማ ስእላዊ ሓበሬታ ብመንገዲ ማሕበራዊ ገጻት ኢንተርኔት ዘርጊሕዮ حبرات منقصات أمريكا نتيب محدار جو بايدن أب كل التشحن عيسران حدن أب لعلي ارتراز التنابرة بينه وقدا كتل علو مخوانا علاو دحر مخوانو بز التفل علي وقنات مجلس إتات زوات الزلو خوينو هيمان رايت واتش زبهال لناي ارتران ناي سبعو مسالات كونتات بتتغامي كنا كفنت أبن كزرقح زرقه زي منقصتاو عالم لخاوتة طباقي سبعو مسالات زرقحيو أب زلو حادش حبريتا نتيب محدار دونالد ترامب أب لعلي ارتراز تنابرة كل علو زدل زلو قدا كيل لعاليوت وعيت أغريبو هيمان رايت واتش زرقحيو أب زلو تصابصابو محدار دونالد ترامب أب لعلي ارتراز زلو قدا مزل علو نسو كم تطابقي سبعو مسالات متأن اتم ويح عمتات بسرعة ومن قد كفت صنحه ناي سبعو مسالات بدلات تحت تنتو ኣብ ምልክት ሕቶ ከእትይሉ ከም ዝኣምን ገሊጹ ናይ ቀርን ኣፍሪቃ ዳይሬክተር ሂማን ራይት ዎች ለቲታ በድር ዘርጊሓቶ ኣብ ዘላ ሓበሬታ ድማ እዚ ከምዚ ዓይነት ኣሜሪካ ተሓስቦ ዘላ ዲፕሎማሲ ነቲ ኣብ ባይታ ዘሎ መሪሕነት ኤርትራ ዝገብሮ ገደብ ኣልቦ ሃገራዊ ኣገልግሎት ምእሳር ጋዜጠኛታት ከምኡ ድማ ተቃወምቲ ኣብ ግምት ዘእተወ ኣይኮነን ድሕሪ ምባል ሂማን ራይት ዎች መንግስቲ ኤርትራ ኣብ ጉዳያት ሰብኣዊ መሰላት ርኡይ ዝኾነ ስጉምቲ ከይወሰደ ትራምፕ ክወስዶ ዝሓስብ ዘሎ ናይ እገዳ ምልዓል ዳግማይ حاسبلو كمزز وعيو قليسو زركب نحجز تدالو الزيناتات ازينيرو بكالك ساب من الرغب سلام نعخم